مستيات بيتنا مستيات بيتنا نحكينا مثل إرتران من صبراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كفوت لساني من يوز عطواني هاي سجدن عني عبد أحوت ملاخي وخبنا مستري فتحي سلامن تعنان منيلكم كبرات تخاتلتنا عبد كتما نورنبرغ جرمن كابزر كاب ستوديو مستيات بيتنا نلومي 26 نحاسي 2023 استرالو مدب حزنا قريبنا لنا كساب موداتا مسانا صنحو سناي مكتتال ካብ ቀዳም ናብ ቀዳም ሰሙን ሰሙን ኣብ ዝተፈላለየ ዓበይቲ ሃገራት ኣውሮጳ ተሓንፂፁ ዝነበረ ብስም ፌስቲቫል ዝተጠመቐ ናይ ህግደፍ ፅምብላት ኣብ ዝሓለፉ ክልተ ሳምንታት ኣብ ሆላንድን ኣብ ጀርመንን ብሕግን ብጎነፅን ደው ድሕሪ ምባሉ ድሮ ተራ ስዊዘርላንድ እውን ኣርኪቡስ ንጽባሕ ቀዳም ኣብቲ ክሳብ ሕጂ ኣበየናይ ከተማን መን ዝብልዎ ኣዳራሽን ከም ዝካየድ ንህዝቢ ዘይተሓበረ ናይ ሙዚቃን ፕሮፓጋንዳን ምሸት ንምድላው ምጽፋፋ ተወዲኡ ምዃኑ ክሳብ ትማሊ ጎስጓስ ክግበረሉ ጸኒሑ ነይሩ ካብ ትማሊ ምሸት ኣትሒዙ ግን ወግዓዊ ክትብሎ ብዘጸግም ኣገባብ ኣብ ማሕበራዊ መራኸቢታት እቲ ዝተሓስበ መደብ ብዝተፈላለየ ምኽንያታት ከም ዝተሰረዘ ይጸሓፍ ኣሎ እቲ ኣብ ስዊዘርላንድ ዝርከብ ደጋፊ ምልኪ ዝኾነ ናብቲ ክዳለወሉ ዝቐነየ ዳስ ንምኻድ ሃረር ዝብል ዘሎ ወገን ክሳብ ሕጂ ናበየናይ ከተማን ኣዳራሽን ከም ዝኸይድ ስለ ዘይተሓበሮ መደባቱ ክሰርዕ ኣይከኣለን እቲ ሕጂ ዝቀላቐል ዘሎ ሓድሽ ሓበሬታ ማለት እቲ ፌስቲቫል ተቋሪፅ እዩ ዝብል ወረ ሓቅን ሓሶትን ክኸውን ከም ዝኽእል ነቲ ጉዳይ ንከታተሎ ኣለና ዝበሉ ኣብ ስዊዘርላንድ ዝርከቡ ኤርትራውያን ኣብቲ መዓልቲ እቲ ፌስቲቫል ንኸይካየድ ብሕጋዊ መንገዲ ጥርዓኖም ንዝምልከቶ ኣካል ኣቕሪቦም ከም ዘለዉ ይገልጹ ምስትያት ቤትና ኣብ ስዊዝ ንዝርከቡ ገለ ኤርትራውያን ኣዘራሪባ ኣብ ዝኣከበቶ ሓበሬታ እቲ ፌስቲቫል ተሰሪዙ እዩ ዝብል ሓበሬታ ብጥንቃቐ ክርአን ንምድንጋር ዝተፈብረኸ ከይከውን ምክትታሉ የድሊ ክብሉ ወትሩ ኣዒንቶም ከፊቶም ይከታተልዎ ከም ዘለዉ ገሊፆምላ እቲ ፌስቲቫል ናይ ሓደ መዓልቲ ግዜ ጥራሕ ተሪፍዎ ኸብቅዕ ክሳብ ሕጂ ዝኾነ ድሃይ የብሉን እታ ንጽባሕ ኣብ ስዊዝ መደብ ሰሪዓ ዘላ ጉጅለ ባህሊ ህግደፍ ከም ሎሚ ሰሙን ኣብ ዴንማርክ ምርኢት ከተዳሉ መደብ ሓንፂፃ እኳ እንተላ እቲ ናይ ዴንማርክ እውን ክሳብ ሕጂ ፅፁይ ሓበሬታ የብሉን እቲ ዝገርም እዛ ጉጅለ ዕለት 2 መስከረም ኣብ ዴንማርክ ክትፃወት ሓዲራ ንጽባሒቱ ዕለት 3 መስከረም እውን ኣብ ኖርዌይ መደብ ምስርዓ እዩ እዚ ብሓቂ ተግባራዊ ክኸውን ድዩ ክሳብ ሕጂ ዝተፈልጠ እኳ እንተዘየለ ብዙሓት ወገናት ግን ኣብዚ ናይ ዴንማርክን ኖርዌይን ገለ ሕረኽርኽ ዝብል ነገር ከም ዘለዎ ይግምቱ ኣብዘን ክልተ ሃገራት መደብ ተሰሪዑ ከም ዘሎ ድሮ መወዓውዒ ተሰሪሑሉ እዩ ኣብቲ መወዓውዒ ከዓ ዝካየደሉ ቦታ ኣብ እዋኑ ክሕበር እዩ ዝብል ጽሑፍ ይንበብ እዚ ፌስቲቫል እዚ ኣብ ዓዲ ሕጊ ይግበር ክሳብ ዝሃለዎን ናይ ህዝቢ ፌስቲቫል እዩ ክሳብ ዝተባህለን ግን ስለምንታይ ብስውር ክትሓዝ ተደልዩ ንብዙሓት ዘገረመ ኮይኑ ይቕፅል ኣሎ ስርዓት ህግደፍ ኣብዘን ዝሓለፈ ክልተ ቀዳማት ዝሓሰቦ ስለ ዘይፈፀመ ብውሽጢ ዓድን ኣብ ደገን ኣዝዩ ናይ ቁጥዐ መልእኽቲ ናብ ህዝቢ ኤርትራን መንግስታት ኣውሮጳን ይልእኽ እኳ እንተሃለወ ነቲ ብሕጂ ከካይዶ ሓሲብዎ ዘሎ መደባት ባዕሉ ክስርዞ ከም ዝኽእል ገለ ምልክታት ኣሎ ድሕሪ ናይ ክሰን ፍጻመ ኣብ ዝቕፅላ ዳሳት በዳሀ ክኸውን ከም ዝኽእል ስለ ዘዝተባሃለ እውን መዓልቲ ክቕይር ክግደድ ይኸውን እዩ እዚ ሕጂ ናይ ስዊዝ ናይ ፌስቲቫል ምስራዝ ዘይወግዓዊ ዜናታት እውን ካብዚ ዝነቐለ ክኸውን ይኽእል እዩ እቲ ዝናፈስ ዘሎ ናይ ፌስቲቫል ወረ ገሊኡ ብጥቕልሉ ብቴክኒካዊ ምኽንያት ናብ ካልእ መዓልቲ ተሰጋጊሩ ኣሎ ዝብል ኮይኑ ገሊኡ ከዓ ኣብ ስዊዝ ኣብ ተመሳሳሊ መዓልቲ ብደቂ ሃገር ዝካየድ ካልእ ተቃውሞታት ስለ ዘሎ ናይ ፖሊስ ዋሕዲ ከይክሰት ዕለት ቀይርና ኣለና ዝብል እዩ ኣብ ሓደ ካልእ ዜና እውን እዚ ፌስቲቫል ቅድሚ ምክያዱ እቶም ናይ ጊሰን ግብረ ሽበራውያን ኣብ ትሕቲ ቀይዲ ክኣትዉ ስለ ዘለዎም ንጽባሕ ኣብ ስዊዝ ዝነበረና መደብ ደው ኣቢሎምና ዘይኮነ ባዕልና ሰሪዝናየ ኣለና ዝብል እዩ
ብዝኾነ ጉዳይ ስዊዘርላንድ ጽባሕ ቀዳም መዓልቱ ኣኺሉ ከመይ ከም ዝኸውን ክንዕዘቦ ኢና። ናይ ዴንማርክን ኖርዌይን እውን ከምኡ። ኣብ ናይ ግሰን ኩነታት ብዙሓት ወገናት ኩሉ ደላይ ፍትሒ ክተሓባበር ናይ ኣፍልጦን ናይ ገንዘብን ሕፅረታት ከየጋጥሙ ካብ ሕጂ ክስራሓሎም ኣለዎ ዝብሉ ስክፍታታት ዝመስሉ ሓውስቲ ሸቕሎት እውን ይረኣዩ ኣለው። ንምድላው መስትያት ቤትና እውን ማእለያ ዘይብሎም መልእኽትታት ይበፅሓና ኣሎ። ኮይኑ ግን ሕጋዊ መስርሕ እሞ ድማ ኣብ ከምዚ ዝኣመሰለ ተኣፋፊ ዛዕባ ከምዚ ጌርና ከምዚ ንገብር ኣለና ኣነ ከምዚ ሓሲብ ኣለኹ ፅባሕ ከምዚ ክገብር እናበልካ ሓበሬታ ምሃብ ጎዳእ ስለ ዝኾነ ጥንቃቐ ስለ ዝሓትትን ኩሉ ዝግበር ብውሽጢ ክኸውን እዩ። ኩሉ ናይ ውሽጥኻ ከዓ ኣብ ማዕከን ዜና መፂኻ ኣይንገፍን እዩ። ደንበ ፍትሒ ግን ንሕጋዊ መስርሕ ተዓጢቑ ኣለኹም ዘሎ ክንሕብረኩም ንደሊ። ብርግፅ ኣብ 2011 ኣብ ጊሰን ኣብ ዝተኻየደ ሓያል ናህር ዝተሓወሶ ሰልፊ ገለ ካብ ስዊዝ ዝመፁን ኣብ ጀርመን ዝቕመጡን ወገናት ብውልቆም ተሃስዮም ነይሮም እዮም። ብዙሕ ግዜ ኣብ ሓደ ውዕውዕ መድረኽ ንዝተፈፀመ ነገር ድሕሪ ቁርብ መዓልትታት ክርስዕን ውሑዳት ከዓ ናይቲ ሽዑ ዝወረደ ዕንወት ተሰከምትን ክኾኑ ፀኒሖም እዮም። እዚ ግን ታሪክ እዩ። ሕጂ ከምኡ የለን። ስለዚ ካብ ህዝቢ ሓገዝ ኣብ ዝድለየሉ እዋን እቶም ነቲ ጉዳይ ሒዞሞ ዘለዎ ኣካላት ክገልፁ ስለ ዝኾኑ ቅሰኑ ንብለኩም። እዚ ናይ ጊሰን ፍጻሜ ኣብ መስርሕ ንብዙሕ ነገር ክገናፅል እዩ። ቆንስላዊ ቤት ፅሕፈት ኤርትራ ኣብ ፍራንክፈርት ናይቲ ናይ ጊሰን ፌስቲቫል ዋና ከም ዝኾነ ድሮ ጋዜጣታት ጊሰን ኣረጋጊፀኖ ኣለዋ። እቲ መንግስቲ ጀርመን ኣብ ጀርመን ዝርከቡ ሓተት ዕቑባ ኤርትራውያን ካብ ኤምባሲኹም ወረቐት እንተዘየምፂኹም እናበለ ኣብ ኣደዳ ጭንቀት ዘውደቖምን ካልእን ኩሉ ቃልዕ ክወፅ እዩ። ከተማ ጊሰን ከዓ ድሕሪ 11 ዓመታት እቲ ህዝቢ ክቃለሰሉ ፀንሐ ዛዕባ ኣፀቢቑ ተሰዊጡዎ ኣሎ። ክቡራት ተኸታተልትና ነቲ ፅባሕ ክካየድ ተሓሲቡ ዘሎ ናይ ስዊዝ መደብ ሓድሽ ነገር ኣብ ዝረኸብናሉ ክንመለሰኩም ኢና። ሰናይ መዓልቲ። مستيات بيتنا مستيات بيتنا نحكينا مثل إرتران من صبرا استفال عليه صحفات تنكاس عاصم مثلتاتن كعدم محتتاتن حيزا بذكار عسك براب إننا ترى الوقت التغرب مدبيا كوفوتي لساني من يوزع عطواني هاي سجد عني عبد عقوت ملاخي طاوخ يقنا مسلي فتحي